መዝሙር ዳዊት ምዕራፍ 8 ወጓሳ እስራኤል ጽምበል ንዮሴፍ ከም መጓሰ እትመርሖ ኣታ ኣብ ልዕሊ ኪሩቤል እትቕመጥ በሪህካ ተገለጽ ኣብ ቅድሚ ኤፍሬምን ቢንያምን ምናሴን ስልጣንካ ኣተንስእ ንምድሓናውን ንዓ ወኣምላኽ ምለሰና ክንድሕን ድማ ገጽካ አብርሃልና ወእግዚአብሔር ኣምላኽ ሰራዊት ክሳዕ መዓሲኻ ብጸሎት ህዝብኻ ኣትኹሪ እንጌራ ንብዓት ኣብላዕካዮም ብመስፈር ከዓ ንብዓት ኣስቴኻዮም ንጎራብትና መካቲዖም ትገብረና ኣለኻ ጸላእትናውን የላግጹልና ኣለዉ ወኣምላኽ ሰራዊት ምለሰና ክንድሕን ድማ ገጽካ አብርሃልና ጉንዲ ወይኒ ካብ ግብጻ ኣውጻእካ ኣሕዛብ ሰጒድካውን ተኸልካያ ኣብ ቅድሚኣ ቦታ ኣዳልኻላ ሱር ሰደደት ምድሪውን መልአት ኣኽራን ብጽላላት ኸድኑ ጨናፍራ ድማ ከም ጽሕድታት ኣምላኽ ነበሩ ጨናፍራ ክሳዕ ባሕሪ ውልዶታታ ኸኣ ክሳዕ እትርባ ዘርግሐት ኩሎም ሓለፍቲ መገዲ ኽእንጥዋስ ስለምንታይ ክሓጹራ ዘፍረስካ ናይ ዱር መፍሰስ ይፍለሳ እንስሳ መሮሩን ይጓስይዋ ኣለዉ ወኣምላኽ ሰራዊት ተመለስ ካብ ሰማይ አንቈልቂልካ ርአ እንሆ ኸኣ ነዛ ወይንን ነዛ የማኒትኻ ዝተኸለታ ኦምን ነቲ ንኣኻ ኢልካ ዘጽናዕካዮ ጨንፈርን ብጽሓዮም ብሓዊ ነዲዳ ተበትከት ብተግሳጽ ገጽካ ይጠፍኡ ኣለዉ ኢድካ ኣብ ልዕሊ እቲ ናይ የማነይትኻ ሰብኣይ ኣብ ልዕሊ እቲ ንኣኻ ኢልካ ዘጽናዕካያ ወዲ ሰብ ትኹን ሽዑ ኻባኻ ኣይክንርሕቅን ኢና ህይወት ሃበና ብስምካውን ክንምህለል ኢና ወእግዚአብሔር ኣምላኽ ሰራዊት ምለሰና ክንድሕን ድማ ገጽካ አብርሃልና